ብስመ አብ አቦናን ወልድ ተስፋናን መንፈስ ቅዱስ ቀዳሲናን ሓደ ኣምላኽና ኣሜን። ፍቁራት ሕዋተይን ሓተይን ብሩኽ ዕለተ ሰንበት፣ ሰንበት ዕረፍቲ፣ ሰንበት ሕዳሴ፣ ሰንበት ቅዳሴ ይግበረልና። ቀዳማይ ንባብ ካብ ትንቢተ ኢሳያስ ካብ ምዕራፍ 55 ካብ ፍቕዲ 10። ዝናምን ውርጭን ካብ ሰማይ ይወርድ እሞ ንምድሪ የስትያ፣ ከም እትበቁልን ከም እተፍርን ከዓ ይገብራ። ዘርኢ ንዘራኢ መግቢ ንተቐላቢ ከም እትህብ ከይገበራ ንድሕሪት ኣይምለስን። ከምኡ ከዓ እቲ ካብ ኣፈይ ዝወፅእ ቃለይ ነቲ ኣነ ዝደልዮ ኸስልጥ፣ ኣብቲ ኣነ ዝልእኮ ጉዳይ ከቕንዕ እዩ እምበር ብኸንቱ ናባይ ኣይክምለስን እዩ። ካብ መዝሙር 65 መዝሙር ምስጋና። ወኣምላኽ ኣብ ጽዮን ኮነ ከነመስክነካ ኢና፣ መብጻዕና እውን ክንፍጽመልካ ኢና። ጸሎት እትሰምዕ ስለ ዝኾንካ ኩሉ ሰብ ናባኻ ክመጽእ እዩ። ሓጢኣትና ዓብሊሉልና ስለ ዝነበረ ንስኻ ንሓጢኣትና የቕረበልካልና። ኣብቲ ቅዱስ ቦታኻ ክሓድሩ ዝሓረኻዮምን ዝቐረብካዮምን ሰባት ብፁዓን እዮም። በቲ ኣብ ቤትካ ዘሎ ሰናይ ነገርን ብበረኸት ቅዱስ መቕደስካን ክንጸግብ ኢና። ወኣምላኽ ምድሓና፣ ጸሎትና ሰሚዕካ ዓወት ትህበና። ምእንቲ ኸተድሕነና ኸዓ ዘደንቕ ነገራት እትገብር። ህዝቢ ዓለም ብምሉእ እቶም ኣብ ርሑቕ ባሕሪ ዘለዉ ኸይተረፉ ኣባኻ ይዕቆቡ። ብሓይልኻን ነኽራን ተኸልካዮ፣ በዚ ድማ ብርቱዕ ሓይልኻ ኣርኣኻ። ሕማም ባሕርታትን ማዕበላቱን እህዳእካ፣ ወኻዕታ እህዛብ እህዳእካ። ኣብ ኩሉ ዓለም ዝነብሩ ህዝብታት በቲ ንስኻ ዝገበርካዮ ተኣምራት ይስምብዱ። ተግባራትካ ድማ ንምድሪ ካብ ጫፍ ክሳዕ ጫፍ እልል የብላ። ንምድሪ ተሓልየላ፣ ዝናብ ሰዲድካ ኸዓ ተጽቅባ። ፍርያምን ሃብታምን ትገብራ፣ ንሩባታት ብማያት ትመሎ፣ ንምድሪ ድማ ዝርእቲ ኸም እተብቁል ትገብራ። ነዚ ኩሉ ኸም ዝስዕብ ጌርካ ትገብሮ። ንነጋሕታታት ተስትዮ፣ ንድኩላታት ትምድምዶ፣ ንዝናብ ተለምልማ፣ ንብቑላ ትባርኽ፣ ንዓወት ብሳህልኻ ትኽልላ። ንስኻ ኣብ ዘለኻዮ ጽጋብ ኣሎ። ንዓመት ብሳህልኻ ትኽልላ። ንስኻ ኣብ ዘለኻዮ ጽጋብ ኣሎ። ሰውሕታት ብኸብቲ ይመልእ፣ ኸረባብቱን ብሓጎስ ይኽደን፣ ኣሳውሕ በባጊዕ ይኽደን፣ ገሩታት ድማ ብእኽሊ ይጉልበብ። ኩሉ ኸዓ እልል ይብልን ይዝምርን። ካልኣይ ንባብ ካብ መልእኽቲ ሃዋርያ ጳውሎስ ናብ ሰብ ሮማ ካብ ምዕራፍ 8 ካብ ፍቕዲ 18። ክመጽእ ዝመጽእ ክብሪ። ኣሕዋተይን ሓተይን፣ ስቓይ እዚ ዘበን እዚ ነቲ ኣባና ክግለጽ ዝመጽእ ክመጽእ ዘሎ ክብሪ ከምዘይመዓራረዮ ኣእምን እየ። ኩሉ ፍጥረት ነቲ ምግላጽ ደቂ ኣምላኽ ባህርርታ ይጽበዮ ኣሎ። እቲ ፍጥረት ብፍቓዱ ዘይኮነ ብድሌት ናይቲ ዘይዝገዝኦ ንኸንቱ ተገዚኡ ኣሎ። እንተኾነ እቲ ፍጥረት ንርእሱ ካብ ባርነት ጥፍኣት ናብ ሓርነት ክብሪ ደቂ ኣምላኽ ሓራኽ ከም ዝወፅእ ተስፋ ኣለዎ። ብዘሎ እቲ ፍጥረት እውን ቅልውላው ሒዝዎ ክሳዕ ሕጂ ይፀዓር ከም ዘሎ ንፈልጥ ኢና። ፍጥረት ጥራይ ከዓ ኣይኮነን። ንሕና ነቲ ቀዳማይ ፍረ መንፈስ ቅዱስ ዝተቐበልና እውን መሰል ውልድነት ክህበናን ንኹለንትናና ኸድሕነናን እናተጸበና ብውሽጥና ንጸዓር ኣሎና። ናይ ሎሚ ወንጌል ካብ ወንጌል ማቴዎስ ካብ ምዕራፍ 13 ካብ ፍቕዲ 1። በታ መዓልቲ እታ ኢየሱስ ካብ ቤት ወፂኡ ኣብ ገምገም ባሕሪ ተቐመጠ። ኣብ ጃልባ ደይቡ ክሳዕ ዝቕመጥ ብዙሕ ህዝቢ ናብኡ ተኣከበ። ኩሉ ህዝቢ ድማ ኣብ ገምገም ባሕሪ ቆይሙ ነበረ። ብምስላ ድማ ከምዝ እናበለ ብዙሕ ነገሮም። እንሆ ዘራእይ ክዘርእ ወፈረ። ክዘርእ ከሎ ገሊኡ ኣብ ወሰን መገዲ ወደቐ፣ ኣዕዋፍ መጽአን ድማ በልዓኦ። ገሊኡ ኸዓ ብዙሕ መሬት ኣብ ዘይብሉ ከውሒ ወደቐ፣ ዕምቆት መሬት ስለ ዘይብሉ ድማ ቐልጢፉ በቖለ። ፀሓይ ምስ በረቐት ሃጎጎ፣ ሱር ስለ ዘይብሉ ድማ ሓረረ። ገሊኡ ኸዓ ማእከል እሾኽ ወደቐ፣ እቲ እሾኽ ድማ ዓብዩ ሓነቆ። ገሊኡ ግና ኣብ ጽቡቕ መሬት ወደቐ፣ ገሊኡ 100፣ ገሊኡ 60፣ ገሊኡ 30 ድማ ፈረየ። እቲ ሰምዕ እዝኒ ዘላቶ ይስማዕ። ደቂ መዛሙርቱ ቀሪቦም ስለምንታይ ኢኻ ብምስላ ትዛረብ ዘለኻ በልዎ። የሱስ ከዓ መሊሱ ከምዝ በሎም፣ ምፍላጥ ምስጢር መንግስተ ሰማያት ንዓኻትኩም ተዋሂቡ ኣሎ፣ ንኣታቶም ግና ኣይተዋህቦምን። ንዘለዎ ይውሃቦ ይበዝሓሉ እውን፣ ንዘይብሉ ግና እቲ ዘለዎ እኳ የግድፍዎ። እናይ ረአዩ ኣይርእዩን፣ እናሰምዑ እውን ኣየስተውዕሉን እዮም እሞ
ስለዚ እየ ብምስላ ዝዛረብ ዘለኹ በእዛኖም ከይሰምዑ እዛኖም ኣፅሞሙ ብዒንቶም ከይርዩ ኣዒንቶም ዓመቱ ብልቦም ከየስተውዕሉ ከይምልሱ እውን ኣነ እውን ከይሓልየሎም ሲ ልቢ ዚ ህዝቢ ተርር እዩ እሞ ምስማዕ ትሰምዑ ኢኹም ኣይተስተውዕሉን ምርኣይ ትርዩ ኢኹም ኣይተዝተብህሉን ኢኹም ዝብል ትንቢት ኢሳያስ ኣባቶም ይፍፀም ኣሎ ኣዒንቶም ግና ይርእያ ኣዛኖም እውን ይሰምዓ ኣለዋ እሞ ብፁዓን ኢኹም ኣዒንትኹም ግና ይርእያ ኣዛንኩም እውን ይሰምዓ ኣለዋ እሞ ብፁዓን ኢኹም ከመይ ብዙሓት ነቢያትን ጻድቃንን ነዚ ንስኻትኩም ትርእይዎ ዘለኹም ክርእዩ ተመነይዎ እሞ ከም ዘይረኣይዎ ነቲ ንስኻትኩም ትሰምዕዎ ዘለኹም ክሰምዕዎ ተመንዮም ከም ዘይሰምዕዎ ብሓቂ ይብለኩም ኣለኹ ብኣርሲ ንስኻትኩም ናይቲ ዘርኢ ምስላ ስምዑ ቃል መንግስቲ ሰሚዑስ ዘየስተውዕሎ ኩሉ እቲ እኩይ መጺኡ ነቲ ኣብ ልቡ ዝተዘረ ቓል ይምንጥሎ ስለዚ ዝተኣወሰን መገዲ ዝተዘረ እዚ እዩ እቲ ኣብ ከውሒ ዝተዘረ ድማ ነቲ ቓል ሰሚዑ ብኡብኡ ብሓጎስ ዝቕበሎ ሰብ እዩ እንተኾነ ሱር ስለ ዘይብሉ ንግዜኡ እዩ እምበር ስለዚ ቓል ስደት ወይ መከራ ምስ ኮነ ብኡብኡ ይኽሕድ እቲ ኣብ እሾኽ ዝተዘረ ከዓ ነቲ ቓል ዝሰምዖ እዩ ሓልዮት እዚ ዓለም እዚኣ ንዕሻዊ ሃብትን ድማ ነቲ ቓል ይሓንቆ ከይፈረየ እውን ይተርፍ እቲ ኣብ ፅቡቕ መሬት ዝተዘረአ ግና እቲ ነዚ ቓል ሰሚዑ ዘስተውዕሎ እዩ ንሱ እቲ ብሓቂ ፍረ ዝፈርን ገሊኡ 100 ገሊኡ 60 ገሊኡ ከዓ 30 ዝህብን እዩ እዚ ወንጌል ጎይታና እዩ ብሓቂ ፍቁራት ኣሕዋተይን ሓተይን ኣብዚ ናይ ሎም ወንጌል ናብቲ ቓል ኣምላኽ የምፃና ነቲ ወንጌል ቃል ሂወት ሂወት ዝህብ ቃል ንዕኡ ብዛዕባኡ ጎይታና ንመድሐና ንየሱስ ክርስቶስ ብምስላ ናይ ዘረአን ናይ ዘርእን ገይሩ ይዛረበና ሕጂ ንሕና ኣነ ንስኻ ንስኺ ፍቁራት ኣሕዋተይን ሓተይን እዚኦም እቶም መሬት ፅቡቕ መሬት ህዝቢ እዮም ወይ ከዓ ሰብ እዩ እዚ እቲ መገዲ ዝተዘርአ እዩ ዝሓውና እዚ ዝሓፍትና እዚኣ ኢና ንካልእ ሰብ ክንፈርድ ኣይኮነን እዚ ብዚ ዘሎ ኩነት ናይ ነፍሲ ወከፍና ኩነት እዩ ሓደሓደ ግዜ ኣማን ብኣማንቲ ቓል ኣምላኽ ኣብ ልብና ይነደና እሞ ከምቲ ሰብ ኤማውስ ኣቦና ቀሌጳን መርዓቱ ናብ መገዲ ልባትና ዶ ግዳይ ይነደና ኣይነበረን ከም ዝበልዎ ይስማዓና ይነደና እሞ ሂወት ይኸውን ኣብቲ ውሽጥና ሓይሊ ይህበና ብርሃን ይህበና ቃልካ ንእግረይ መብራህቲ ንመገደይ ብርሃን ይብል ኣብቲ መዘማራይ እውን ከምዝኾውን ከሎ ወይ 100 ወይ 30 ወይ 60 የፍር ሎ ማለት እዩ ትፍቃል ኣምላኽ ፍቁራት ኣሕዋተይን ሓተይን ከመይ ልብኻ እንተ ደኣ ነዲዱካ ኣእጋርካ ንኣዳውካን መሓወርካ ብምሉ ክንቀሳቀስ እዩ ስለዚ ናብቲ ግብረ ሰናይ ናብ ግብረ ፍትሒ ክትከይድ ግድን እዩ ፍቁራት ኣሕዋተይን ሓተይን እዚ እቲ ፅቡቕ ዘርኢ ኣብ ፅቡቕ ኩነት ክፈሪ ከሎ ትቓል ኣምላኽ ኣብ ሂወተይ ኣብ ሂወትካ ኣብ ሂወትኪ እዩ ኣብ ገሊኡ እዋን ከዓ ከምቲ ኣብ መሬትኣብ መገዲ ዝተዘርአ ይኸውን ኣብ ገሊኡ እዋን ከዓ ከምዚ ኣብ እምኒ ዝወደቐ ይኸውን ፍቁራት ኣሕዋተይን ሓተይን ከምቲ ጎይታና ዝብሎ ዘሎ ከዓ ከይፈረየ ይተርፍ ኣብ ከውሑ ዝተዘርአ ድማ ነቲ ቓል ሰሚዑ ብኡብ ዝሕጎስ ዝቕበሎ ሰብ እዩ እንተኾነ ስርሱር ስለ ዘይብሉ ንግዜ እዩ እምበር ስደት ወይ መከራ ወይ ጭንቂ ምስ መፀና ነዝልቕካዎ ከም ህዝብና ንኸውን ኣማን ብኣማንቲ ልብና ኣይተረትዐን ማለት እዩ ኣማን ብኣማን ልብና ኣይነደደናን ማለት እዩ ልብና እንተተረቲዑ ኣማን ብኣማን እንተ ደኣ ነዲድና እቲ ቓል ኣምላኽ ዝብለና ዘሎ ኣንፃርቲ ባህሊ ናይ ሕብረተሰብ እንትኾነ እውን ንገብሮ ኢና ሰብ ይገብሮ ኣሎ ኢልና ነቲ ናይ ውሕጅ ናይ ሰብ ኣይንኸዶን ኣይንኽተሎን ፍቁራት ኣሕዋተይን ሓተይን ስለዚ እቲ ኣብ ከውሑ ዝወደቐ ሓንሳ ሓንሳ ከምኡ ይኮነና ስለዚ ሓንሳ ሓንሳ እናምሰልና ንነበር ምስ ሰብ ተማሲልና ንነበር ከም ሰብና ንብል በዚ ምክንያት እዚ ነቲ ቓል ንክሕዶ ወይ ጭንቂ ወይ መከራ ዘምፃልና እንተ ደኣ ኮይኑ ነዝልቕ ፍቁራት ኣሕዋተይን ሓተይን ይምሓረና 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 እዚ ከዓ ኣሎ በቲ ሓደ ከዓ ኣብ እሾኽ ዝወደቐ እውን ኣሎ ምቾት ሃብቲ ጥሪት ንብረት ክብረት እዚኣቶም ኩሎም ስልጣን እዚኣቶም ክንብል ክንጎይ ክንብል እቲ ቓል ኣምላኽ ኣብኡ ከምዚ እሾኽ ኮይኑዎ ነቲ ቓል ኣምላኽ ይሓንቆ እቲ ፍረ ንስእን ኣብ ውሽጥና ፍረ ኣይፈርን ነቲ ፅቡቕ ሰማዕናዮ ቓል ናይ ኣብ ሂወት ኣምላኽ ንዕኡ ንርስዖ ንዝንጎዖ ፍቁራት ኣሕዋተይን ሓተይን ኣብ ሂወት ናይ ጉዕዞ ዓለም ጉያ ክንገብር ክንብል ነቲ ሂወት ዝህብ ቃል ገዲፍና ኣብ ካልእ ሓነፍነፍ ንብል ኣብ ካልእ ፍቁራት ኣሕዋተይን ሓተይን ስስዐ እዚኣቶም ኩሎም እቲ ናይ ስጋ ጉያ ነቲ ናይ መንፈስ ናይ ሂወት ሂወትና
ከይነተኩረሉ ከይንኩስኩሶ ግዜ ንስእን እሞ በዚ ምክንያት እዚ ጎይታና እንታይ ይብለና እቲ ሸክ ዝተዘረአ ከዓ ነቲ ቃል ዝሰምዖ እዩ ሓልዮት እዚ ዓለም እዚኣ ምዕሻው ሃብትን ድማ ነቲ ቃል ይሓንቆ ከየፍረ እውን ይተርፍ ምንቲ እዚ ፍቁር ሓወይን ሓፍተይን ሎሚ ኣነ ንስኻ ንስኺ ክንሓቶ ዘሎና ሕቶ ማኣስ ኩነታት እዩ እቲ ሂወተይ ከም ኢሾክ ዝኾነ ኣብ ኢሾክ ከም ዝተዘረአ ዝኾነ ማኣስ ኩነታት እዩ እቲ ቓል ኣምላኽ ኣብ ሂወተይ ከምዚ ኣብ መገዲ ዝወደቐ ዝኾነ ማኣስ ኩነታት እዩ ከምዚ ኣብ ከውሒ ዝወደቐ ዝኾነ ማኣስ ኩነታት እዩ ኣብ ሂወተይ ቓል ኣምላኽ ኣማኑ ኣማን ፅቡቕ ልስሉስ ሓመድ መሬት ረኺቡስ ፅቡቕ መሬት ረኺቡስ 36 ዘፍረየ ኢልና ርእስና ክንምርምር እዩ ፍቁራት ኣሕዋተይን ሓተይን ከመይ ሂወትና ኣብ ቃል ኣምላኽ እዩ ፍቁራት ኣሕዋተይን ሓተይን ቃል ኣምላኽን ነቲ ቃል ካ ስጋ ኮይኑ ስጉን ደሙን እንቕበሎ እዩ እኖና ቤተክርስትያን ኣብ መዝገብ ሃይማኖት እንታይ እትብል እኖና ቤተክርስትያን ነቲ ቃል ኣምላኽ ማዕረ ክብሪ እትህቦ ከምቲ ንቅዱስ ስጋውን ክቡር ደሙን እትህቦ ክብሪ እዚ ቃል ኣምላኽ እዚ ከ ቅዱስ መፅሓፍ ኣብ ነፍሰ ከፍና ኣባይቲ ኣሎ ፍቁራት ኣሕዋተይን ሓተይን ስለዚ ኣብ ዝበለፀ ቦታ ማእኸላይ ክፋል ናይቲ ቤትና ከነቐምቶ ነቲ ቃል ኣምላኽ ከነኽብሮ ከነንግሶ ነቲ ቃል ኣምላኽ ነቲ ቅዱስ መፅሓፍ እሞ መዓልታዊ ፍቁራት ኣሕዋተይን ሓተይን በቲ ኖና ቤተክርስትያን ሰርዓቶ ከምዚ ጅነብበልኩም ዘለና ከነንብቦ እሞ ቃልካ ንእግርና መብራህቲ ንመገድና ብርሃን ክኸውን ንስድራ ቤትና ንዓይ ከዓ ቃልካ ንእግረይ መብራህቲ መገደይ ብርሃን ክኸውን ጂፒኤስ ከርእየኒ መገደይ ክመርሓኒ ኢለ ፍቁር ሓወይን ሓፍተይን ንዕኡ ብፀሎታዊ ንባብ ከነንብቦ እሞ ሂወትና ከዓ ነቲ ዘንበብናዮ ኣብ ደገ ወፂና ኣብ ዓለም ክንነብር እንከሎና ክንነብሮ እሞ 36 ምእንቲ ከነፍሪ ፀሎትናን ፃዕርናን ኣይነቋረፅ ስብሃትና ኣብን ወልድን መንፈስ ቅዱስን ይኹን ጥንቲ ከም ዝነበረ ሕጂ ንወትሩን ንዘለኣለም ኣለምን ኣሜን